አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስባሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታርርት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 29 ጥሪ ናይ ዕለቱ ስንክሳር ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። 29 ጥሪ በዛ መዓልቲ እዚኣ መዘከርታ በዓል ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ቅድስቲ ድንግል ማርያም እዩ። ንዕኡ ምስጋናን ክብርን ኣምልኮን ውዳሴን ንዘለዓለም ንዑ ይኹን። ይቕረስኡን ምሕረቱን ድማ ኣብ ልዕለና ይኹን ንዘለዓለም ዓለም ኣሜን። ኣርኪ ሰላም ለልደትከ ዘማቶተ ጽልመት ስኑ ወጢን ዓለም ብርሃኑ ወመንፈስከ ሃድስ እግዚኦ ለገብርከ ውስተስ ርስአኑ ጽቡራነኒ ንኤደከ ሽኑ ሶበነፋህኮሙ ኣኮኑ ኣዋፈኮኑ ኣሜን። ቸርነትን ምሕረትን ይቕሬታን ናይ መድኃኔዓለም ክርስቶስ ኣምላኽና ምስ ኩላትና ይኹን። ቅድስቲ ኣክሳኒ ፈላሲት ከምኡውን በዛ መዓልቲ እዚኣ ትርጓሜ ስማ ፈላሲት ማለት ዝኾነ ቅድስቲ ኣክሳኒ ኣዕረፈት። እዚኣ ድማ ጓል ካብ ሃገረ ሮሜ ዝኸበሩ ሰባት እያ። ወለዳ ድማ ብዘይካ ካልእ ውሉድ የብሎምን። ንሳ ድማ እትጋደል ኮነት። ለይትን መዓልትን እውን ትጸውምን ትጽልይን ኮነት። ናብ ናይ ገዳም ደናግል ሃገረ ሮሜ ብምኻድ እውን ምስኣተን ከተገልግል ነበረት። ካብ ቤት ኣቦኣ ንዝውሃባ ምግቢ ድማ ኣምፂኣ ንድኻታትን ንዝተጸገሙን ትህበን። ንሳ ድማ ካብ ምግቢ ደናግል ትምገብ። ናይ መነኮሳት ገድላት እውን ኣብዚሓ ተንብብ ነበረት። ምስኣተን ሓደ ክግህን ንኽገብራ ንኸሳትፋ ንእግዚአብሔር ኣምላኽ ትልሙነ ነበረት። ብድሕሪ እዚ ድማ ወለዳ ከዋስብዋ ከመርዕዋ ሓሲቦም ካብ ዓበይቲ ዓዲ ሃገረ ሮሜ ንሓደ ኣሕፀይዋ። ክቡራት ናይ ወርቂ ኣልባሳትን ንብዙሓት ናይ ወርቂ ብሩርን መጋየፅታትን ኣዳለውላ እሞ መዓልቲ መርዓዓ ምስ በጽሐ ድማ ንኣዲኣ ኦ ኣደይ ምስ ኣዋስብኩምኒ ናብ ደናግል ክኸይድ ስለ ዘይከኣለኒ ኣነስ ሕጅዶ ናብተን ናብኣተን ንኽኸይድን ሰላም ክብለንን በረከተን ተቐቢለ ፈጢነ ክመጽን እደሊ ኣለኹ በለታ። ኣዲኣ ኸዓ ናይ ነገስታት ናይ ወርቂ ልብሲ ኣልቢሳ ምስኣ እውን ኣዋልድ ኣገልገልቲ ጌራ ለኣኸታ። ንሳ ግን ናብ ባሕሪ ከደት። መርከብ እውን ረኸበት። ተሳፊራ እውን ናብ ደሴት ቆጵሮስ ከደት። ናብ ቅዱስ ኤጲፋንዮስ እውን በጽሐት። ኩሉ ሓሳባ እውን ኣረዳእቶ። ቅዱስ ኤጲፋንዮስ ድማ ናብ ሃገር እስክንድርያ ሰደዳ። ኣብኡ ምስ በጽሐት ድማ ዝኸበረ ሃዋርያ ቅዱስ ጳውሎስ ኣብ ሕልማ ተገልጸላ።
ስሙ ነጊሩ ድማ ኩሉ ክትገብሮ ዝግብኣ ነገር መሃራ ብጽባሒቱ ድማ ናብ ሊቀ ጳጳሳት አቡነ ቴዎፍሎስ ኣተወት። ጸጉሪ ርእሳ እውን ቆረጸት። ናይ ምንኩስና ልብሲ ድማ ለበሰት። ኩሉ ምስኣ ዝነበረ ናይ ወርቂ ክዳውንትን መጋየጽታትን ሸይጣ ብስም ቀዳማይ ሰማዕት ቅዱስ እስጢፋኖስ ቤተ ክርስቲያን ሰርሐት። አቡነ ቴዎፍሎስ እውን ብዙሓት መነኮሳያት ኣኪቡላ ኣብኡ ምስኣ ዝነብራ ኮና። እዛ ቅድስቲ ኣክሳኒ ግን ዓብይ ተጋድሎኣ ጀመረት። ንሳ ብዘይካ ጥረ ዓልቋይ ብሓዊ ዘኣብሰልዎ ኣይትበልዕን። ኣብ እትድቅሰሉ ግዜ እውን ኣብ ልዕሊ ምድሪ ብዘይ መንጸፍ ትድቅስ ነበረት። ከምዚ እንዳተጋደለት ድማ ን20 ዓመት ዝኣክልን ልዕሊኡን ነበረት። ንእሽተይ ሓሚማ ድማ ኣዕረፈት። ልዑል እግዚአብሔር ድማ ልዕልና ጸጋኣ ክገልጾ ደለየ። ኣብ መዓልቲ ዕረፍታ ድማ ሰባት ኣብ ፍርቂ መዓልቲ መስቀለ ብርሃን ኣብ ሰማይ ረኣዩ። ብርሃኑ ድማ ንብርሃን ፀሓይ ሸፈነ። ብርሃት ከዋኽብትን ኣኽሊላትን ድማ ኣብ ዙርያኡ ነበሩ። ንስግኣ ምስጋ ደናግል ክሳዕ ዘንብሩ ድማ ዘብርሁ ኮኑ። ብድሕሪኡ ድማ ተሰወረ። ህዝቢ ድማ እዚ ምእንተኣ ዝተገልጸ ምዃኑ ፈለጡ እሞ ኣብቲ ግዜ ድማ እተን ክልተ ኣገልገልታ ናይዛ ቅድስቲ ኣክሳኒ ካብ መፈለምታ ካብ መጀመርታ ክሳዕ ዕረፍታ ዘሎ ገድላ ኣስማተን ከም ዝለወጠተንን ኣሓታ ከም ዝበለተንን ምስጢራ ንኽሓብኣላን ሓፍተን ንኽብልኣን እምበር እምበይተአን ንኸይብልዓ ከም ዝኣምሓለተንን ሊቀ ጳጳሳት ንኹሉ ህዝብን ተናገራ። ሊቀ ጳጳሳት ድማ ተደኒቑ ኩሎም ህዝቢ እውን ከምኡ ገድላ እውን ክሳዕ መፈጸምታኡ ጸሓፉ። ብጣዕሚ እውን ተገረሙ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎታ ይምሓረና። በረኸታ እውን ምስ ኩላትና ተሃሉ ንዘለዓለም ዓለም አሜን። አርኬ ሰላም ለአክሳኒ ዘሰመይዎ አበዊሃ ብሂለ ፈላሲ ዘትርጓሜሃ በመንፈቀ መዓልቲ ያጠይቅ ትእምርተ እበያ ወጸጋ ምስለ ደናግል እስከ አንበሩ ስጋሃ ማእከለ ከዋክብት መስቀል በሰማይ አብርሃ። ከምኡውን በዛ መዓልቲ እዚኣ ናይ መስተጋድል ቅዱስ ሰርያኮስ ሰማዕት መዘከርታ እዩ። በረኸቱ ጸለቱ ምስ ኩላትና ይሃሉ ንዘለዓለም እውን ምስጋና ይኹኖ ንእግዚአብሔር ኣምላኽና አሜን። አርኬ ሰላም ለከ ሰርያኮስ ሃያል ሰማዕት መስተጋድል ውስተ ፍና ሕይወት ሚጠኒ እንፍኖተ ዓለም ሃጉል ከመ እትልዎ ለክርስቶስ በጻዊረ ቅዱስ መስቀል እስመ አርዑተ ሰናይ ወጸሩ ቀሊል። ከምኡውን በዛ መዓልቲ እዚኣ ካብ ደቂ ሮሜ ናይ ንጉስ ናይ ዝኾነ ናይ ንጹሓን ቅዱሳን ኣንስቲ መዘከርታን እዩ። ከምኡውን ናይ ፊሊንማ ናይ እያልኒ ናይ ሰርባሞን ናይ ኣባ ገብረ ናዝራዊ ዝሃገረ ቃውትን ናይ ገዳም ማህበረ ደጎ ጻድቃንን መዘከርታዎም እዩ። በረኸቶም ምስ ኩላትና ደቂ ተዋህዶ ይሃሉ ንእግዚአብሔር ኣምላኽና እውን ምስጋና ይኹኖ ንዓለም ዓለም አሜን። አርኬ ሰላም ለክሙ ስርናያተ መንፈስ ጻዲድ ዘተፈለጥክሙ እምነ ክርዳድ ቅዱሳን አበው ዘደብረ ደጓ ምዕላድ እንዘ ትረፍቁ ውስተ አሐቲ ማእድ ውስተ ምሳህክሙ ሰሃቡኒ በእድ። ሰላም ለገብረ ናዝራዊ እንተነጸረ ወርያ ለእግዚአብሔር ገሃደ ስብሐተ ገጹ ክያ ባለ እለ ምጥማቂ ሶበ ውእቱ ጸለያ
አምሳለ መብረቅ ሰጢቆ ሰማየ ብርሃን ወረደ ዘይቀድስ ማየ። አባ እስጢፋኖስ መስተጋድል ከምኡውን በዛ መዓልቲ እዚኣ ካብ ሃገረ ፍዩም ዝኾነ አባ እስጢፋኖስ መስተጋድል አዕረፈ። እዚ ቅዱስ አቦ ንገዳማውያን ንምድላይ ኣብ ውሽጢ በረኻ እንክዘውር ከሎ ሓንቲ ዝወደቐት ሸኽና ርእሲ ረኸበ። ንሳ ድማ ስጋ ዘይብላ ዓጽሚ ጥራይ እያ። ጥራሓ ክረድኦ ከዓ ናብ እግዚአብሔር ለመነ። በቲ ግዜ ድማ ካብታ ሸኾና ርእሲ ከምዚ ዝብል ቃል ወፀ። ኣነ ብብዝበዛ ወይ ከዓ ሓሶት ዘትርፍ ዝነበርኩ ነጋዲ ነበርኩ። ምጽዋት ድማ ኣይፈልጥን ነበርኩ። ኣባይ ብዝነበረ ብዝሒ ገንዘብ እውን ዝጸግብ ኣይነበርኩን። ኣብ ሓደ መዓልቲ ድማ ንንግዲ ናብ ርሑቕ ዓዲ እንተተጓዓዝኩ ማይ ኣብ ዘይብሉ በረኻ በጻሕኩ። ናይ ቀትሪ ሃረር ምስ ጸንዐ ድማ ኣግማለይ ሞቱ። ባሮተይ እውን ሃዲሞም ንበይነይ ተረፍኩ። ኣብ ሳልሳይ መዓልቲ ድማ ኣዒንተይ ከበዳ ከም ዝፋጺ ዝበለ ድማ ሰማዕኩ። ኣብቲ ግዜ ነፍሰይ ወጸት። ናብ ናይ ስቃይ ቦታ ድማ ወሰዱኒ ናብ ሲኦል። ንስኻ ምስ ለመንካ ድማ ስርሐይ ንኽነግረካ ናብኻ ኣምጽኡኒ። ሕጂ ከዓ ናብ ናይ ስቃይ ቦታ ከይመልሱኒ ምእንታይ ናብ እግዚአብሔር ምሕረት ክትልምነለይ እማልደካ ኣለኹ ዝብል ቃል ካብታ ሸኾና ርእሲ ወዲ ሰብ ወፃ። ቅዱስ ድማ ምእንታኡ ናብ እግዚአብሔር ለመነሉ። ምእንታኻ ኢለ ምሒረዮ ኣለኹ ዝብል ቃል ድማ ካብ ሰማይ ሰምዐ። ነዚ ሰሚዑ ከዓ ናብ በዓቱ ኸደ። ክሳብ ዝዓረፈላ መዓልቲ ድማ እናበኸየን ንእንግድዓኡ እናወቕዐን ነበረ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና አሜን። በረኻቶምን ምስ ኩላትና ተሃሉ ለዘለዓለም አሜን አሜን። አርኬ ሰላም ለእስጢፋኖስ ባሃሲሰ ጻድቃን እንግልጋ ዓመ ውስተ በደው ደረከበ አጽመሙት ሩቀ ስጋ አንቂሆች ያሁ እንዘይሰአሉ እንበለ ንስጋ ሶበ አጠየቆ ለመካነ ስቃይ ጽጋ ተጋድሎ ፍትወት ፈጸመ ወአድም አጸጋ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ዓመታውን ወርሓውን ዝውዕሉ ኩሎም ቅዱሳንና ይምሓረና። ንእግዚአብሔር አምላኽና ምስጋና ይኹኖ። ንዓና እውን ኩሎም ጸሎቶም ይምሓረና። ጸሎቶም ተራዳእነቶም ምስ ኩላትና ይኹን አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክቲ ተኣርምልኝ። ስንክሳር ትሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። አሜን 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 ለይኩን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።